ሕግታት ናይዝ ሃገር እዚኣ እንድሕር ዳ ጥሒስካዮም እንዳተረረን እንዳኸበረን ከም ዝኸዱ ዘለው ኣብዚ ንርኢ ኣለና። ከም ኣብነት ዕለት 15 ወርሒ 2 ጀሚሩ ዘሎ ወይ እውን ተቐይሩ ዘሎ ሕጊ ትራፊክ ከምዚ ይመስል። ከም ኣብነት ኣብ ናይ 50 ትኸደሉ ንስኻ 66 ኪሎ ሜትር ኣብ ሰዓት እንዳኸድካ ምስ ትተሓዝ መጀመርያ ግዜ 3 ነጥቢ መጠንቀቕታ ትወሃብ። እዚ ክብል ከለኹ ኣብ 3 ዓመት 7 እንድሕር ተተዋሂብካ ሓንቲ ተተርፈካላ ንስኻ መምርሒ ፍቓድካ ክትሕደግ ናይዚ 3 ፕሪኬ ብሓንሳብ ትወሃቦ ዝብሎ ዘለኹ ከም ኣብነት 3 ነጥብታት መጠንቀቕቲ ትወሃብ ንበሎ። እዚ ክብል ከለኹ ንስኻ ኣብ 3 ዓመት 7 ነጥብታት እንድሕር ዳ ሃልዮምኻ ሓንቲ ነጥቢ እያ ተተርፈካ ንስኻ መምርሒ ፍቓድካ ክትሕደግ። እዚ ማለት ኣብ 3 ዓመት ኣብ ውሽጢ 3 ዓመት 8 ነጥብታት እንድሕር ዳ ተኣኪቦምልካ መምርሒ ፍቓድካ ካብ 6 ወርሕን ልዕሊ እንትሕደግ። መምርሒ ፍቓድካ ምስ ትሕደግ ካብ ብዙሕ ነገራት ከያ ተትርፈካ መኪና ንስኻ መኪና ጌርካ ስራሕ ትኸይድ ትኸውን፣ ደቅኻ መኪና ጌርካ ተብፅሕ ትኸውን፣ ካብን ናብን መኪና ትጥቀም ትኸውን። ስለዚ ነዚ ነገራት እዚ ኣብ ሓደጋ ከይንወድቕ ክንጥንቀቕ ክንክእል ኣለና። ስለዚ 3 ነጥቢ ትወሃብ ከምኡ እውን ሰልዲ 8650 ክሮነር ብሓንሳብ ትቕፃዕ። እዚ መዓት ገንዘብ ስለ ዝኾነ ኣብ ናይ 50 ካብ ዓቐን ንላዕሊ ከይንኸይድ ክንጥንቀቕ ይግባኣና። ከም ተወሳኺ ንስኻ መኪና እንዳዘወርካ እሞ ከዓ ቴሌፎን ምስ ትድውል ማለት ቴሌፎን ምስ ትጥቀም ኣብ 2020 ዝነበረ መቕፃዕቲ ኣብዚ ግዜ እዚ ግን 10750 ክሮነር ብሓንሳብ ትቕፃዕ። እዚ መዓስ ጥራሕ 3 ፕሪኬር ትወሃብ ወይ እውን 3 ነጥብታት እውን ይእከበልካ። ከም ዝበልክዎ ኣብ 3 ዓመት 8 ነጥብታት ምዝእከበልና መምርሒ ፍቓድና ንሕደግ። ስለዚ ሕዋት መኪና እንዳዘወርና ቴሌፎን ክንጥቀም የብልናን። ካብ ነብሰይ ጀሚርካ በዚ መገዲ እዚ ንነብሰይ እውን መጠንቀቕታ ክሕልፈላ ይደሊ። ከምኡውን ንዓኻትኩም ይሕዋት ከም ሳልሳይ መኪና እንዳዘወርካ ከለኻ ቀይሕ መብራህቲ ሴማፎሮ ሰጊርካ ምስ ትኸይድ 10750 ከምኡውን 3 ፕሪኬር 3 መጠንቀቕታ እውን ይምዝገበልካ። ስለዚ ረሲዐዮ ኣይረኣኽዋን ቀጠልያ መሲልኒ ብጫ መሲልኒ ዝበሃል ነገር የለን። ኣስተብሂልና ክንከይድ ኣለና። ግን ምናልባት ኣስጊልና እውን ቀይሕ መብራህቲ ክንሰግር ስለንኽእል መኪና እንዳዘወርካ ኣድህቦኻ ናብቲ ምዝዋር ክኸውን ክኽእል ኣለዎ። ናብ ካልእ ሓሳባትካ ክትከይድ የብልካን። ከም ራብዒቲ ሕጊ ትራፊክ እንድሕር ዳ ጥሒስካ ከም ኣብነት ብየማን ዝመፁ ቀዳምነት ክወሃብ ዝግብኦም ንስኻ ደው ከይበልካ እንድሕር ዳ ሰጊርካዮም፣ ከምኡውን ደው በል ዝብል ታቤላ ብቕድሚኻ ክንሱ እንዳረኣኻ ንስኻ ደው ከይበልካ እንድሕር ዳ ሰጊርካዮ ከምዝን ካልእን እንድሕር ዳ ሕጊ ትራፊክ ተጥሒስካ 10750 ከም ተወሳኺ ከዓ 3 ፕሪኬ ትወሃብ። ስለዚ ካብ ከምዚታት ክንጥንቀቕ ክንክእል ኣለና። የማን ፀጋም እንዳረኣና እቲ ዝግብኦ ትራፊክ ኣኽቢርና ክንከይድ ክንክእል ኣለና። እዚ ዓይነት ሰልዲ ከይንቕፃዕ። እዛ ሓሙሸይቲ እዚኣ እሞ ኩሉ ሰብ ዝጋገያ ኮይኑ ይስማዓኒ ካብ ነብሰይ ጀሚርካ። ከምዚ ክብል ከለኹ ብቕድሜኻ መኪና እንዳኸደት ከላ ንስኻ እቲ ዘሎ ርሕቐት ቅርብ ኢልካያ ትኸይድ እንድሕር ሃሊኻ እሞ ከዓ ንሳቶም እንድሕር ዳ ጠሪዖምልካ ምስክር እንድሕር ሒዞምልካ ኣብ መንጎኹም ዘሎ ርሕቐት እንድሕር ዳ እቲ ዝግብኦ ተዘይኮይኑ ቀሪብካያ ትኸይድ እንድሕር ሃሊኻ እዚ እውን 10750 ከም ተወሳኺ 3 ፕሪኬር ወይ እውን 3 ነጥብታት እውን ይእከበልካ። ናፍታ ብቕድመይ ዘላ መኪና ማዕረ ክንደይ ርሕቐት ክህልወኒ ኣለዎ ዝብል ሕጊ ክንፈልጥ ምስ እንደሊ ንስኻ ብውሕድ 3 ካሊኢት ክህልወካ ክኽእል ኣለዎ። ነዚ ብኸመይ ንፈልጦ ዝብል ሕጊ ምስ እንደሊ ከዓ 1,001 1,002 1,003 ኢልና እዚ ኣብ ስታንድ ማለት እዚ ኣብ ማእኸልና ዘሎ ርሕቐት እንድሕር ዳ ብኸምዚ ዓቂናዮ ንሕና ክርዳኣና ይኽእል። ብተወሳኺ ነገር ግን ማዕረ ክንደይ ፍጥነት ትኸይድ ኣለኻ ከዓ ብጣዕሚ ኣገዳሲ ስለ ዝኾነ ፅቡቅ ጌርና እቲ ሕጊ ክንፈልጦ ይግባኣና። ከም ተወሳኺ ኣብ ከተማ እንዳኸድና ከለና ናይ መሕለፊ ሰባት ናይ ሳይክል መሕለፊ እዞም ብምሉኦም እዚኦም ሕግታቶም ከነኽብረሎም ይግባእ። ነዚኦም ምስ ንጥሕሶም ከዓ ከባቢ 6500 ክሮነር ንቕፃዕ። ከም ተወሳኺ እውን 3 ፕሪኬር ይምዝገበልና። ተሳፈርቲ ምዝህልውና ኣፍታ ውሽጢ ንሕና ንመርሓ ዘለና መኪና እሞ ከዓ እዞም ተሳፈርቲ እዚኦም ትሕቲ 15 ዕድሜኦም ብዝኾኑ እሞ ከዓ መቐነት ምስ ዘይጥቀሙ ንስኻ እውን ናቶም ተሓታቲ ስለ ዝኾንካ 3600 ክሮነር ትቕፃዕ። ከም ተወሳኺ እውን
ክልተ ፕሪከር ይምዝገበልካ ስለዚ እዚ ብሙሉ ማዓት ሰልዲ ስለዝኾነ ኣብ ከምዚ ዓይነት ሓደጋታት ከይነኣቱ ክንጥንቀቕ ይግባኣና እዛ መልእኽቲ እዚኣ ናብ ኩሉ ሰብ ክትሓልፍ ይግባኣ ብፍላይ ነበርቲ ኖርዌይ ከምኡውን ኣብ ካልእ ሃገራት ዘለኹም ከምዚ ዓይነት ተመሳሳሊ ሕግታት ስለ ዘለኩም ነቲ ዘሎ ሕግታት ኣኽቢርና ክንከይድ ይግባኣና ንስኻ ከም መራሓይ መኪና መቐነት እንድሕር ዳኣ ተዘይተጠቂምካ ንስኻ እውን 1500 ክሮነር ትቕፃዕ እዚ ግን ኣብ ናትካ መኪና እኳ ጥራሕ ዘይኮነስ ዋላ እውን ኣብ ባስ ክትጓዓዝ ከለኻ መቐነት ከይተጠቀምካ እንድሕር ዳኣ ተረኺብካ ኣብዚ እውን 1500 ክቆፅዑና ስለ ዝኽእሉ ካብዚ ክንጥንቀቕ ክንክእል ኣለና መብዛሕትና ኣብ ባስ ክንከይድ ከለና ዳርጋ ኩሉ ሰብ መቐነት ኣይጥቀምን እዩ ሓደ መዓልቲ ኣትዮም ዝፍትሽ ግን ንስኻ እውን ክትስሕና ስለ ዝኾንካ እቲ ሕጊ ከነኽብሮ ይግባኣና ከም ተወሳኺ ንስኻ በዚ ክትሓልፍ ኣይፍቀደካን እዩ ዝብል ታቤላ እንዳረኣኻ በዚ ክትጥወ ኣይፍቀደካን እዩ ዝብል ታቤላ እንዳረኣኻ ነዞም ታቤላታት እዚኣቶም ሰጊርካ ምስ ትኸይድ እሞ ከዓ ምስ ትተሓዝ ካሜራ ምስ ትሕዘካ ሰብ ምስ ዝነግረልካ ንስኻ ፅባሕ ንጎ ኣብ ፖስትኻ 8650 ክሮነር ዝሓዘት መቕፃዕቲ ክትመፀካ ስለ ዝኾነት እዚ ክትጥንቀቕ ይግባኣካ ከም ተወሳኺ ንየማን ንፀጋም ኣብ ንጥወየሉ ግዜ ዝኾነ ምልክት ከይሃብና እንድሕር ዳኣ ተጠጠው ኢና እሞ ከዓ ተተታሒዝና ከምኡውን ናይ ርሑቕ ናይ ቀረባ መብራህቲ ጌጋ ጌርና እንድሕር ዳኣ ተጠቂምናሎም እሞ ከዓ ተነጊሮምልና ተተታሒዝና ንሕና እውን 4100 ክሮነር መቕፃዕቲ ይመፀና ከምኡውን ጎማ ናይ መኪናና ኣብ ዘይግዚኡ ንጥቀመሎም እንድሕር ሃሊና እሞ ከዓ እቲ ጎማናና ኣረጊት ጌርና ንዝውር ምስ ንህሉ እሞ ከዓ ተተታሒዝና ንሕና እውን 1000 ክሮነር ከብፅዓና ይኽእል ስለዚ እዚ ብምሉኡ ሕግታት ተቐይሩ ዘሎ ከነስተብለሉ ይግባእ እዛ ቪድዮ እዚኣ ናብ ብዙሓት ክትበፅሕ ብዙሓት ሪኦም ክጥቀሙላ እንድሕር ተኾይኖም ሼር ላይክ ኮመንት ንበላ ብዓብዪ ከዓ ሳብስክራይብ ዘይምርሳዕ ናብ ብዙሓት ክትበፅሕ ሼር ቴንክ ዩ